ክትሪኦ ከለኻ እዚ ተመዛባሊ ካልእ ኣማራፂ ክደሊ ተዘይኮይኑ ብመንግስቲ ደረጃ ናብ ዓዱ ክምለስ እዩ ዝብል ተስፋ እዩ። ክምለሱ ኣለዎም እንዳበልና ድምፂ ክነስምዕ ከም ዘለና እዩ ማለት እዩ። ስለዚህ የፋኖ ደጋፊዎች ከኛ ጋር አብረን እንድንሰራ። ብኸመይ ኢና ሓቢርና ክንሰርሕ ትደሊ? ፓርቲው መልሶ ወደ ፖለቲካ ስርዓት መመለስ ከሁሉ በላይ ቲፒኤልኤፍን። መን እዩ ዝዕንቅፎ ዘሎ ንቲፒኤልኤፍ ከይምዝገብ? ቲፒኤልኤፍ የሚወድቀው 100 ቢሊዮን፣ 100 ትሪሊዮን። ባዕለይ ኣነ ወዲኤ ኣሰራርሓ ኢሉ ክፈርስ ይኽእል እዩ። ሎሚ ይኹን ጽባሕ ባህግና ሰላምን ልምዓት እዩ። ኣብ ኩሉ ናይ ትግራይ ቦታታት እውን ክትከውን ዝግባኣ ንሳ እያ ማለት እዩ። እስኻ ኣይትመርሐኒ፣ እስኺ ኣይትመርሒ፣ እስኻ ራያ፣ እስኻ ዓድዋ ክበሃል። ሓደ ኢና ንሕና ኩላህና ማለት እዩ። ትኽክል ኢኽን። እቲ ደራፋይ ሓደ ሓደ ኢሉ ናብ ንጽል ከበሮ ክምለስ ኢኻ ትጽበ። ክጅምር እዩ ደስ ዝብለኒ እምበር ክውድኦ ድሌት የብለይን ዝብል እዩ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ደሕና ዶ ቀኒኹም? እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ሰላም ከም ትህልዉ በዓል ሙሉእ ተስፋ እየ። ናብ ናይ ሎማዓንቲ መደብ ተታሒዝና ቅድሚ ምኻድና እንታይ ይበሃል ኣሎ፣ መንከ ብኸመይ ይስሕቕ ኣሎ ዝብል ፕሮግራም እዩ ዘለና ማለት እዩ። ሳብስክራይብ፣ ላይክ፣ ኮመንት፣ ሼር ምግባርኩም ኣይትረስዑ። ሓደሽቲ ንዝኾንኩም እዩ። ነባራት ንዝኾንኩም ድማ ሓደ ሓደ ርእይቶታት ስለ ዝጸሓፍኩም ክነንብቦም ኢና። እሺ። ፍቕረ ወልደ ስላሴ፣ ክቡር ሽደን፣ ክቡር ሽደን ሪኣክትስ ሚድያ ኣብ ስራሕካ ኣሳልጦ ሙሉእ ጥዕና ንኽህልወካ ድማ እምነ። ጸግዒ ዝሓዘ ሓሳብካ ግን ኣይግድን፣ ጸግዒ ኣይተትሕዞ ሓሳብካ ኢሉኒ ኣሎ ማለት እዩ። ክቡርን ፍትውን ሓው ወይ ከዓ ፍቕረ ወልደ ስላሴ ወዲ እዩ ማለት እዩ። የቐንየለይ ፍቕረ። ነጊሻ ተስፋይ፣ ነጊሻ ሓፍተይ ኩሉ ግዜ እያ እዘን ኣውሊዕን ሰማያዊ ልብታተን ትልእኸለይ ማለት እዩ። ብጣዕሚ እየን ከዓ ደስ ዝብላኒ። ወይ ጉድ፣ ኣቱም መንእሰያት ግደፉ እንደበልዎም ነዞም ኣቦታት እዩ ተገልቢጡ ዘሎ። እቲ ዛዕባ እሞ እንድዒ ዝበሃል እኳ ጠፊኡና። ነተን መዓንጠን ሓሪረን ዘንገርግራ ዘለዋ ይስማዕ ይስማዕ ፈጣሪ እምበር፣ ዓለምና እምበር፣ ሽደን ሓውና ይስማዓልና እምበር እዩ ማለት እዩ። ፈጣሪሲ ነተን ዝምህልላ ዘለዋ ይስማዓየን እምበር፣ ናይ መንእሰያትስ ዘረባ የብሉን ማለት ንንህር ኣለና እዩ። ልዋም ተኽላይ ተኽለ ሰንበት፣ ሓሳብ ናይ ሰብ ኣምጺኻስ ሓሳባተይ ትብል ሓሳዊ፣ ኣምላኽ ሙሉእ ሰላም የውርደሉ ነዚ ህዝቢ። ዋ፣ ጸርፍን ጸሎትን ክልቲኡ ሓቢረ ይኸድን። ግደፍ ወደዶ፣ ግደፊ ልዋም ሓፍተይ። እሺ፣ ሓራይ ብዝኾነ ርእይቶታትኪ ጽቡቕ እዩ። ሓሳብ ናይ ሰብ እዩ፣ ግን ሪኣክት እየ ዝገብር ዘለኹ። ናብ ናይ ሎማዓንቲ መደብ ግን ሸተት ኢልና ክንሰግር ኢና ማለት እዩ። ቀኒልና ስለ ዝተኸታተልኩምና ዳይ። Welcome to Shidden Reacts One. ግርም። ከምዚ ዓለማዊ ሰብ ኮይንካ ወይ ዓለማዊ ስራሕቲ እናሰራሕካ መዝሙር ምዝማር ወይ ከዓ ናይ ቤተ ክርስቲያን ኣገልግሎት ምግባር ይከኣል ዶስ ኣይከኣልን? ማለት ብኸመይ ተጠዓዕምዮ ተባህለት ሓንቲ ሓፍትና ኣላ። እስኪ ንስማዕ እያ። ስለዚ እንታይ ዓይነት ርድኢት ኣለካ ማለት ኒ? ወይ ስነ ጥበባዊ ክትኮን ኣለካ ወይ መንፈሳዊ ህይወት ክትመርጽ ኣለካ ዝብል ርድኢት ደለካ ዋላስ ንክልቲኡ ከተሳልዮ ትኽእል ኢኻ? እንታይ እስከ ሳሪ፣ ብሓፈሻ እንዲኹም ለክ ጸኒሐ ማለት ዓለማውን መንፈሳውን ክልቲኡ ብሓንሳብ ከምዚ ዝኸይድ ነገር ኣይኮነን። ግን ክሳብ ሰባት ክሳብ ዝኾንና ንሕና ሞያና እዩ። ሞያኻ እንድሕር ኮይኑ ከዓ ሓደ ነገር ከዓ ንስራሕ ኢኻ ትኸይድ ዘለኻ። ንስራሕ ክሳብ ዝኾንካ ወይ ንዓኻ ዝኾነ ነገር ኣብ ህይወትካ ዝቕይረካ ክሳብ ዝኾነ ሕማቕ ነገር ኣይትግበር፣ ክፉእ ነገር ኣይትግበር እምበር ኣብ ስራሕ ጸገም ኣለዎ ኢለ ኣይሓስብን እየ ኣነ። ምኽንያቱ በዓል ኤማ ዋላስ ካባና ክንደይ ዝዓብዩ ብመንፈሳዊ ዝምህሩና ዋላ ንዓና ኮይኖም ሲ ካብቲ ኣርትግ ነገር ግን ኣይወፁን። ንኤማ እውን ከምኡ ዓይነት ሕቶ ኣምፅኤሉ ነይሩ። እወ። ፅቡቕቲ ደስ ዝበለትኒ መልሲ ነይራ ናቱ። ጥበብ ማለት ህያብ እግዚኣብሔር ማለት እዩ። ብጣዕሚ። ጥበብ ማለት እግዚኣብሔር ማለት እዩ። እግዚኣብሔር። ስለዚ እግዚኣብሔር ኣምላኽ ካብ እኮ እንታይ ኢሉ ሳረይ? ሰሪሕኩም ንበሩ ኢልና። ሰብ በቲ ንዕኡ ዝመረጾ፣ በቲ ምስኡ ዝኸይድ ሞያ ይኹን፣ እቲ እሱ ዝኽእለሉ፣ እቲ ናቱ በቃ ምስኡ ፊት ዝገብር ነገር ሰሪሑ ንኽነብር እዩ። ስለዚ እንታይ እዩ ናይዘን ክልቲአን ኣሕዋትና ርእይቶ ወይ ከዓ ሓሳብ እንድሕር ደኣ ብኣግባቡ ኣስተውዒልኩሞ፣ ሓደ መንፈሳዊ ዝኾነ ሰብ ዓለማዊ ስራሕ ክሰርሕ እንድሕር ደኣ ደልዩ፣ እቲ መንፈሳውነት ምስኡ ከካይዶ እንተደልዩ እንታይ እዩ ክገብር ዘለዎ? ኣብዚ ዓለም እዚ ሰሪሕኻ ብላዕ ተባሂሉ፣ ርሂጽካ ብላዕ ተባሂሉ ንኣዳም ትእዛዝ ከም ዝተዋህቦ ኩላትና ንፈልጥ ዋላ እኳ ተኾንና ንፈልጦ እንዲና፣ ግን ከመይ ገይሩ ሰሪሑ ክነብር ክኽእል ኣለዎ? እንታይ ዓይነት ስራሕ ከ እዩ ምስ ፈጣሪ ዘየባእሰካ? እዚ ዓይነት እዩ ማለት እዩ። ሕጂ እቲ መልሲ ዳርጋ ብብቑዕ መንገዲ መሊሶን እየን። ጽቡቕ መልሲ እዩ። እንታይ ዝብል እዩ ኣነ እውን ዝምልሶ? ፈጣሪ ንሰለስተ ሰብ ጸጋ፣ ትሬዠር ወይ ከዓ ከምዚ ብግእዝ ቋንቋ ከዓ መክሊት ሃቦም። ነቲ ሓደ 1 ቅርሺ፣ ነቲ ሓደ ከዓ 5፣ ነቲ ሓደ ድማ 10 ገይሩ ይህቦም። ሕጂ ገይሹ ምስ መጸ እቲ ነጋዳይ ኢልዎም ኢየሱስ ክርስቶስ እንዳመሰለ ተሎ፣ ከክንደይ ጌርኩሞ ጸኒሕኩም ምስ በሎም፣ እቲ በዓል ሓሙሽተ 10፣ እቲ በዓል 10 20 ገይሩ፣ እቲ በዓል ሓደ ግን ማለት እዩ ሓቢእዋ ጸኒሕዎ። ስለዚ ንዕኡ ኸዓ ቀጺዕዎ፣ ዘየድሊ ቃል እውን ተዛሪቡ። ስለዚ መክሊት እውን ኣሎ ፈጣሪ ማለት እዩ። ንገለገሊኡ ጽቡቕ ዝኾነ ናይ ዜማ ድምጺ፣ ናይ ጎሮሮ ድምጺ ሂብዎ፣ ንገለገሊኡ በላሕ ዝኾነ ተዛራቢት መልሓስ ሂብዎ፣ ንገለገሊኡ ጽቡቕ ዝኾነ ጸጉሪ ሂብዎ፣ ጽቡቕ ዓይኒ፣ ጽቡቕ መልክዕ፣ ጽቡቕ ተኽለ ሰውነት ቁመና ሂብዎ። እንታይ ግን ተባሂሉ ኣብ ግዜ ንእስነትካ ንፈጣሪኻ ዘክሮ። ኣብራኽካ ከይደኸማ እንተለዋ፣ ኣዒንትኻ እውን ምርኣይ ከይፈዘዛ እንተለዋ፣ ኣእዛንካ ደርፊ ናይ ኣዋልድ ምስማዕ ጠጠው እንተየበላ እንተለዋስ ንፈጣሪኻ ሽዑ ክትዝክሮ ኣለካ እዩ ተባሂሉ ተጻሒፉ እምበር፣ ፍጹም ፍጹም እየ ኮይነ ኣብዚ መሬት እዚ ዝነብር እሞ ብፍጹም መንገዲ ከይደ እየ ዝጸድቕ ዝብል ኣተሓሳስባ ዘለዎ ሰብ ተሎ፣ ምናልባት ካብ ፈጣሪ ወጻኢ እዚ ህይወት እዚ ዝከኣል እዩ ኢለ ኣነ ኣይግምትን። ሰሪሕካ ምብላዕ እውን ሓጢኣት የብሉን። እዚ ናተይ መልሲ እዩ፣ ናይ ብዙሓት ሰባት እውን መልሲ ከም ዝኾነ ርግጸኛ እየ ማለት እዩ። ሓንቲ እንተወሓደ እትበሃል እዝንና ማለት እዩ ሒዛትና ናብ ዝኾነ ዘይንፈልጦ ዓለም ድርግም ትብል ደርፊ ምሽ ማክ እዝራ ዝበሃል ደራፊ ኣውፂዋ ኣሎ ማለት እዩ። በልኒ ሓደ ህየሳ ደርፊ ብወዲ መምህር ቀሪባ ነይራ ኣብ ማህደር ፕሮዳክሽን። እስኪ እንታይ ኢሉ ማህደር ፕሮዳክሽን ወይ ከዓ ዳኒ ወዲ መምህር ኣብዚ ጉዳይ? ከምዚ ጌርና ክነንብባ እንከለና ብርግጽ ትርጉም ትፈጥር ኣይትመስልን እንድያ። እንተኾነ እዛ ደርፊ ሓደ ጽቡቕ ኩርናዕን ጽቡቕ መልእኽትን ሒዛ እያ ቀሪባ ዘላ። እቲ ኩርናዕ እንታይ እዩ? እዚ ደራፋይ ነቲ ዛንታ ፍቕሪ ወይ ከዓ ነቲ ፍቕራዊ ዝምድና ብናይ ኩዳ ምሳሌ ኣቕሪብዎ ዘሎ። ወይ ከዓ እቲ ሓፈሻዊ ኮንሰፕት ናይዛ ደርፊ ሲ ጉዕዞ ፍቕሪ ምስ ናይ ጓይላ ወግዒ ብምዝማድ ወይ ከዓ ብምምሳል እዩ ተነዲቑ ዘሎ። ሕጂ ምናልባት ፍቕርን ሳዕስዒት እንታይ ዘራኽብ ኣለዎ ዝብል ሕቶ ክነምጽእ ንኽእል እንዲና። እዚ ማክ እዝራ ዝበሃል ደራፋይ ግን ከምዚ ገይሩ እዩ ዘራኽቦ ዘሎ። ኣብ ጓይላ ክትስዕስዕ ከለኻ ሲ እቲ ናይ ከበሮ ህርመት ሓደ እዩ ዝኸይድ። ሕጂ ነታ ከበሮ ተኸቲልካ ክተኹድድ ጸኒሕካ ኣብ ስብራ ምስ በጻሕካ ግን እታ ከበሮ ድርብ እያ ትኸውን። ስለዚ ኣብ ድርብ ተበጺሕካ እታ ጓይላ ክትውዳእ ቀሪባ ኣላ ማለት እዩ። እታ ጓይላ ክትውድእ ተዘይደሊኻያ ወይ ከዓ ጌና ክትስዕስዕ ተደሊኻ ግን እንታይ ኢኻ ትጽበ? እቲ ደራፋይ ሓደ ሓደ ኢሉ ናብ ንጽል ከበሮ ክምለስ ኢኻ ትጽበ። እዚ ደራፋይ ከኣ እቲ ፍቕራዊ ዝምድንኡ ኣብ ስብራ በጺሑ ክውዳእ ስለ ዘይደለየ ሓደ ሓደ ኢሉ ከም ብሓድሽ ክጅምር እዩ ዝደሊ ዘሎ። ወይ ከኣ ምስታ ዝፈትዋ ጓል ሄዋን ዝጀመሮ ፍቕሪ እናተሓደሰ ክቕጽል እምበር ኣብ ስብራ በጺሑ ክኹለፍ ኣይደለየን ዘሎ። ስለ ዝኾነ እዩ ኸኣ ደርቦ ይጥዑምን ኣብ ጓይላ ናይ ፍቕሪ ሓደ ሓደ እምበሪ ዝብል ዘሎ። ደርቦ ይጥዑምን ኣብ ጓይላ ናይ ፍቕሪ ሓደ ሓደ እምበሪ። ጽቡቕ ግጥሚ እዩ፣ ጽቡቕ ክፋል ናይታ ግጥሚ እውን ዳን ወዲ መምህር ኩላ እንዲታ ግጥሚ ማለት እዩ ዘርዚርዋ። ግን ደርቦስ ጥዑም ኣይኮነን ኣብ ጓይላ ናይ ፍቕሪ ማለት ከበሮ ዘለዎ ቅጥቃጥ ይበሃል ነይሩ ብባህሊ ወለድና ድሕሪ ኩዳ ማለት እዩ። ዳሕራይ ከበሮ ዘለዎ ሓደ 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 ይብል ኣቦ ጓይላ ዝበሃል ኣሎ ኣብ ማእኸል ከበሮ ዘለዎ ኮይኑ ወቃዕቲ ከበሮ ዘለዎ ሒዞም ከም ብሓድሽ ከኣ ይጅምሩ ነይሮም። ሕጂ እውን ከም ብሓድሽ እንዳመጸ ይጅምረኒ ኣሎ ፍቕሪ በቃ ማለት ክጅምር እዩ ደስ ዝብለኒ እምበር ክውድኦ ድሌት የብለይን ዝብል እዩ። ግን ኣነ ንምንታይ ምዃን ኣይፈልጥን እምበር እታ ደርፊ ካልኣይቲ ድርብ ትርጉም ዘለዋ እያ ትመስለኒ ማለት እዩ። ንበይነይ ድያ ተሰሚዓትኒ ዋላ ንኩሉ ሰብ ኣይፈለጥኩን፣ ወይ ድማ ኩሉ ሰብ ምስ ናይ ፍቕራዊ ህይወት ታሪኹ ተታሒዛ ስለ ዝተዘረበት እታ ደርፊ ድዩ ዘስተማቕራ ዘሎ፣ ወይ እውን ኣብ መንጎ ኤርትራን ትግራይን ንባዕሉ ናይ ፍቕሪ መልእኽቲ ኣለዋ እታ ደርፊ። ሓደ ሓደ እምበር ክብል ከሎ ሓደ እየ ዝደሊ፣ ሓደ ምዃን እየ ዝደሊ እንትብል እንተሎ ሓደ ብኣውርኡ ሓደ ዝኾነ ቃል ኣለዎ ማለት እዩ፣ እቲ ትርጉም ማለት እዩ። ካልኣይ ከዓ ደርቦ ይጥዑምን ኣብ ጓይላ ናይ ፍቕሪ ማለት ቶሎ ቶሎ ጽቡቕ ኣይኮነን ዋላ እንተኾነ፣ ደርቦ ግን ከምዚ ያዕያዕ፣ ከምዚ ቦሎ ቦሎ ዝበሃል ዓይነት፣ ከምዚ ንኺድ ንቃለስ ዶ ንታኾስ ዶ ገለ ዝብሉ እንታይ እዩ ዝበሃሉ ማለት እዩ። ሲኦም ናይ ናህሪ ቃላት ብምልኦም ሲ ኢምፖርታንት ኣይኮኑን ዝብል ካሊእ ተደራበ ትርጉም፣ ወርቃዊ ትርጉም ዘለዋ እያ መሲላ ተሰሚዓትኒ። ብዘይ ሓደ ነገር ብዙሕ ሰብ ነታ ደርፊ እዚኣ ከምዚ ገይሩ ከስተማቕራ ኣይምኸኣለን ነይሩ ማለት እዩ። እታ ደርፊ ዋላ ጽብቕቲ ከም ዘላታ ማለት ጽብቕቲ ምዃና ዋላ እንዳገለጽኩ፣ ግን ካብቲ ደርፊ ሕልፍ ብዝበለ መልክዑ እንታይ ይርኢ ኣለኹ መሲልኩም? ኩሉ ሰብ ፍቕሪ ደልዩ ኣሎ። ናይ ብሓቂ ማለት እዩ። ፍቕሪ ደልዩ ኣሎ ክብል ከለኹ ስኒት ደልዩ ኣሎ። በቃ ጽልኢ ናይ ነዊሕ እዋን ነገር መሪርዎ ኣሎ። በታ ደርፊ ኣቢለ ንሱ እውን የርኢ። ወልቃይትን ሕዚ ኣብ ምንታይ ኩነታት ይርከብ? ካብ ክልል ኣምሓራ ሓደሽቲ ሰፈርቲ እናምጻእካ እቲ ዘይተታሕዘ ቦታ ናይ ምትሓዝ ምንቅስቃሳት ኣሎ። እቲ ትግርኛ ዝበሃል ኮርስ ወይ ሳብጀክት ካብ ካሪክለም ፍሒቖም እዮም። የለን፣ ኣብ ምዕራብ ትግራይ ኣይትረክ ትሪኦ ከለኻ እዚ ተመዛባሊ ካልእ ኣማራፂ ክደሊ ተዘይኮይኑ ብመንግስቲ ደረጃ ናብ ዓዱ ክምለስ እዩ ዝብል ተስፋ እዩ። ኣብ ብግሉ ማለት ኣነ ሕጂ ብግለይ ይፅዕር ኣለኹ ዓደይ ክምለስ፣ ዓደይ ክርኢ ማለት እዩ። መንግስቲ ይመልሰኒ እዩ ዝብል ተስፋ ግን የብለይ። ምስቲ ኣብ ትግራይ፣ ኣብ ምዕራብ ትግራይ ዝተገበረ ጨፍጫፋት እውን ኣተሓሒዘ ክነግረካ። መን እዩ ዝሰድድ ዘሎ? ክልተ ኣሰላልፋ ኣሎ ይብለካ ኣለኹ። ነየናይ ኣሰላልፋ ኢኻ ትድግፍ? ነቲ ንስኻ ንኽትምለስ ዝደሊ ኣሰላልፋ ትድግፍ። ኣብ ምዕራብ ትግራይ መዓት ጨፍጫፊ እኮ ተኻይዱ። ሕጂ እውን ይጭፍጭፉ ኣለዉ። ስቕ እንተልና ንሕና እንተሰኒፍና ጨፍጫፎም እውን ክቕፅሉ እዮም። መን እዩ ዝጭፍጭፍ ዘሎ? ተወላዲ ምዕራብ ትግራይ ኣብ ኬንዳ ዘሎ ክኾን ይኽእል እዩ። ሕጂ እውን ኣብ ማእኸል ወልቃይት ፀገዴ ዘሎ ትግርኛ ተዛራቢ ወዲ ትግራይ፣ ትግራዋይ ዝኾነ ንኽጠፍእ ዝደልዩ ሓይልታት ኣለዉ። ምኽንያቱ ኣየስርሖምን እዩ እሱ። ብትግርኛ እናተዛረበ፣ ብትግርኛ እንዳዋግዐ ከስርሖም ኣይኽእልን እዩ። ስለዚ ከጥፍእዎ እዮም ይደልዩ። ብዙሕ ነገር ርእየ እዩ ዝብለና ዘሎ ማለት እዩ። ኣብኡ ፀኒሑ ምዃኑ እዩ። ብኣብሮ ኣነ እውን ብዝተወሰነ መጠን እከለ ኢለ ሾም ክፅዋዕ ኣይደልን፣ ግን መሓዛ ነይርኒ ምሳይ ዝተምሃረ ኣብ ፍሉይ ካልኣይ ብርኪ ቤት ትምህርቲ ማለት እዩ ቀላሚኖ። ብኦቢለ ንእሽትለይ ሓበሬታታት ንምእካብ ጀሚረ ነይረ። ብዛዕባ እንታይ እዩ ዘሎ ሑመራ፣ እንታይ ይመስል፣ ኣብ ምዕራብ ትግራይ ሲ እንታይ ዓይነት ኩነታት ኣሎ ክብሎ ከለኹ፣ ገለገሊኡ ሰብ ብጣዕሚ ፍርሒ ኣለዎ፣ ክመፁ ይኽእሉ እዮም ተመሊሶም እናበለ ገለ ይፈርሕ ከም ምዃኑ፣ ገለገሊኡ ከዓ ማለት እቲ ገፀ መሬት እንተይተረፈ ንባዕሉ እቲ ናይቲ ገዛ ኣቀማምጣ ገለገለ እውን ናብ ምቕያር ፈተነታት ገለ ገይሮም ከም ዘለዉ ገለ ነጊሩኒ ነይሩ፣ ሓቢሩኒ ማለት እዩ። ሶ ኣብዚ ጉዳይ እዚ ጥንቃቐ ዘድልዮ ዋላ እኳ ተኾነ ከምዚ ኢልና ክንዛረብ እንተለና፣ ምኽንያቱ ህዝቢ ንህዝቢ ሕጂ እውን ክሳብ መወዳእታ ተባኢሱ ይቕፅል ማለት ስለ ዘይኮነ፣ ምስ ተዓረቑ ከዓ ምእንታን ከይንሓፍረሉ እቲ ቃላት ንእሽትለይ ጥንቃቐ እኳ ዘድልዮ ተኾነ፣ ናብ ዓዶም ንኽምለሱ ነቶም ኣሕዋትና ግን ኩሉ ግዜ ናይ ምግባር ስራሕቲ ናይ ኩላህና ሓላፍነት ስለ ዝኾነ፣ ድምፅና በብዝረኸብናዮ ኣጋጣምታት ክምለሱ ኣለዎም እንዳበልና ድምፂ ክነስምዕ ከም ዘለና እዩ ማለት እዩ። ቀጸልና ናብ ዞባ ደቡብ ኢና ክንቅጽል ማለት እዩ። ዞባ ደቡብ ከምዚ ትሪእዎ ዝቐነኹም ብጣዕሚ ፍልይ ዝበለ ሰላማዊ ሰልፊ፣ ስርዓት ዘለዎ፣ ሕጊ ብዘለዎ መልክዑ፣ ሕጋዊ ብዝኾነ ሰላማዊ ሰልፊ ሕቶኦም የቕርቡ ኣለዉ። ኣዴታት፣ ኣቦታት፣ መናእሰይ ከምኡ ማለት እዩ። ስለዚ ነዚ ሰማዒ ኣካል እንደለዎ ኮይኑ ብሕጋዊ መልክዕ ዝሕተት ዘሎ ሕቶ እዩ። ብሕጋዊ መልሲ ክህልዎ ከዓ ተስፋ ንገብር ንሕና ማለት እዩ። እስኪ ሕቶ ንስማዓዮ። ትግራይ ከተማናን ወረዳናን ዝፋቕዖ ወይ ድማ ዝናፈቖ ሰላም ደኣ እምበር፣ ልምዓት ደኣ እምበር፣ ሓድነት ደኣ እምበር፣ ፍትሒ ደኣ እምበር፣ ማዕርነት ደኣ እምበር፣ ሕግን ስርዓትን ደኣ እምበር፣ ሙሉእ ዝኾነ ስሩዕ መንግስቲ ደኣ እምበር ኹናት ኣይኾነን። እሞ ንሕና ዝናፈቕናዮ፣ ንሕና ዝፋቓዕናዮ ንውልቀ መላኺ ንደላይ ስልጣን ዘይኾነስ ኣብ መርገፁ ደው ኢሉ ምእንተ ህዝቡ ሰላምን ድሕንነቱን ዝጭነቕ መሪሕን ህዝብን እዩ። ሎሚ ይኹን ጽባሕ ባህግና ሰላምን ልምዓት እዩ። ከልምዕ ዝኽእል መሬት ሒዝና፣ ከልምዕ ዝኽእል መንእሰይን ምሁርን ፍልጠትን ሒዝና፣ ኣደዳ ስደትን ኣደዳ ሞትን ኣደዳ ኩናትን ንንኾነሉ ግዜ ከብቅዕ ይግባእ። ኸዚ ጠለብና ኩናት ዘይኮነ ልምዓት እዩ። ዝፈቓዕናዮ ህዝብና እምበር፣ ዝፈቓዕናዮ ናብ መረበቱ ክምለስ ዝግብኦ ህዝቢ እምበር፣ ዝፈቓዕናዮ ናይ ውልቀ መላኺ ስልጣን የብልናን። እዛ ሰላማዊ ሰልፊ ናይ ከባቢ ደቡብ ትግራይ ዝተራእየት ኣብ ኩሉ ናይ ትግራይ ቦታታት እውን ክትከውን ዝግባኣ ንሳ እያ ማለት እዩ። እንታይ ማለት እዩ? ሓደ ሎሚ እውን ተዋጊኦም ከድሕኑና እዮም፣ ንሕና ብዝፈጠርናዮ ሸተኽ መተኽ፣ ንሕና ብዝፈጠርናዮ ውፃእ ውረድ፣ ንሕና ንዝገበርናዮ ነገር እቲ ሓደ ከቃልዕ እቲ ሓደ ንኸየቃልዕ ዝግበር ከይዲ ንሱስ ከድሕኑ መናእሰይ ክዋግኡልና እዮም ኢሉ ዝኣምን ሓይሊ ከምዚኣ ዝበለት ቁርፂ፣ ናይ ቁርፂ እዋን ዘረባ ቁርፂ ከዓ ትዛረብ ማለት እዩ። ተደሊኻ በይንኻ ክትከድ ትኽእል ኢኻ፣ ተደሊኻ በይንኻ ክትወርድ ትኽእል ኢኻ። ተዘይኮይኑ ግን መንእሰይ ቅድሚ ሕጂ እውን ናይ ልምዓት ሓይሊ እዩ ነይሩ፣ ሕጂ እውን ናይ ልምዓት ሓይሊ እዩ። ወርክ ማን ፓወር እዩ። በቃ ብሓፂሩ ሲ እቲ ኤጅ እዚ፣ እቲ ፋየር ኤጅ ናይቲ መንእሰይ እዚ፣ እቲ ናይቲ መንእሰያትና ዓቕሚ ንባዕሉ ፀንቂቕና ክንጥቀመሉ ኣብ እንደልየሉ ግዜ ከምዚ ዓይነት ኩናትን ወረ ኩናትን እሞ ከዓ ሸተኽ መተኽ ዝበሃሉ ዘረባታት ሸተኽ መተኽ እዮም ናይ ብሓቂ ማለት እዩ። ከምዚ ጌርካ በልዓኻ፣ ከምዚ ገይሩ ስልጣን ወሰደ፣ ከምዚ ገይሩ ንዓና እንትዕንቀፈና፣ ከምዚ ገይሩ ንዓና እኮ ክግልብጠና ይፅዕር ነበረ፣ ብከምዚ ገይሩ እንዳተባሃሉ ማለት እዩ ሽግራት ተፈጢሮም። ሕጂ እውን ምኽንያት ኣልቦ ኩናት ተኻይዱ ኣብ መወዳእትኡ ከይድካ 1 ሚልዮን እንደገና ከሲርካ ብድሕሪኡ ዕርቂ ንክበሃል ካብኡ ንዘይሓልፍ ከምዚ ዓይነት ቀይዲ በተኽ ዝኾነ ኣመራርሓ ውዱቕ ዝኾነ ፖለቲካ ሒዝካ ክሰርሕ ንዝህቅን ዘሎ ሓይሊ ማለት እዩ። እዚኣ ግብእቲ መልሲ እያ ኢለ እየ ዝግምት። ኣይ እቲ መልሲ እዚ እኹል ኣይኮነን፣ ዋላ እቲ ህዝቢ ይዛረብ ኣነ ግን ኣይሰምዕን ገለገለ እንዳበለ ዝዛረብ ተኾይኑ ዓር ንብለክን ክር ንብለክን እንተ ኣቢኽን ንነብሪ ንህበክን ዝበሃል ምስላ ነይሩ። ባዕሉ እቲ ነብሪ ክሳብ ዝመፅእ ኣብኡ ምፅብባይ እዩ። ግዜ እዩ በቃ። ሕጂ ግዜ እቲ መንእሰይ ዝጠልቦ ግዜ እዩ በቃ። ተወዲኡ እኮ ኢለ ኣነ ዝኾነ ግዜ ምዝራብ ጀሚረ እንድየ። ሓጠርጠረ የድልዮን ኣብዚ ጉዳይ እዚ። እዚ 20 ዓዲ ወጀራት ህዝቢ ብጣዕሚ እሙን ሰብኡ፣ ተቃላሳይ ሰብኡ። ደኣም ሕዚ ንእሽተይ እንተሐዝነና፣ እዚ ኩሉ ተቃልስና፣ እዚ ኩሉ ትሻጉግና፣ ሕማቕ ጽቡቕ ይጸው ኣለና። እዚ ዓወት ዝሓለፈ ከያሐጉሰና ብጣዕሚ ሰስኻ ምጽላእ ብክልል ትሰምዕ ኣለና፣ ግን ሓፍር ኣለና። ዓዲ ከዓዲ ትግራይ ትወልድና ብቴሌቪዥን ሚድያ ትሰምዕ ኣለና፣ በክ ኣለና። ኳሕምደ ይበልና፣ ኳሓብልና ያናለ። ዋ፣ ብዓዲ ወዲ ዓዲ ተጋሩ ኮንና እኩያ፣ እስኻ ይትመርሐኒ፣ እስኺ ይትመርሒ፣ እስኻ ራያ፣ እስኻ ዓድዋ ክበሃል ነውሪ። ህዝቢ ድህዝቢ ዝምጽላእ ብጣዕሚ ዳብክየና ድሓዝነና ብምድያ። ኣንሕና ድዚ መድረኽ እዚ ነባራት ኣባላትና ካብ 83 ክሻዕ ሕዚ ውድብና ይኻዳዕና። ግን ብሕማቓት ሰባት ግን መንግስቲ ዝኾነ፣ መንግስቲ ዝኾነ ይብለና፣ ድኻታት ኾንና ድጻላእ ኣለና፣ እዛኡ ምስናይካ ትግበራ ጽቡቕ በል ይብል በዓል። ምኽንያቱ እዚ ኩሉ ቃልሲ ጾሞም ሓድሮም፣ ጾምና ሓድርና፣ ብሓደ ኾንና እቲ ቃልስና፣ እዚ ብርሃን ዝምጽና፣ እዚ ሰላም ዕርቂ ለቕቡል ገብርና፣ ዳ ዝድንኦ ንቃለስ ጸንሑና ዳሚ ዓድዋ ወኹም ራያ ወኹም በሃል ግን ቅቡል ኣይኮነ፣ ይዛእካ ትስተኻኸል ጽቡቕ በል ይብል። በቃ ካብዚአን ንላዕሊ ፕሮፌሰር፣ ካብዚአን ንላዕሊ ምሁር፣ ካብዘን ኣዶ ንላዕሊ፣ ዶክተር እየ ዝብል፣ ማለት ዶካትሪና ዝብሉ ከም በዓል ዶክተር ሃይለ እውን ኣለዉ እንዲዮም ደደቢት ሚድያ። መሓረና እዩ ዝበሃል። ናታቶም ዶክተር ሕጂ ናብዚአን ኣምጺኻ ዋላ ዲፕሎማ ክትከውን ኣይትኽእልን፣ ዋላ ካሊእ እውን ክትከውን ኣይትኽእልን፣ ናብ ቅድሚ ዘን ኣዶ ኣምጺኻ ማለት እዩ ዝብልኦ ዘለዋ ናተን ትኽክለኛ ሓሳብ እዩ። ኣደዋኒ በቃ ብሩኽ ዝኾነ ሓሳብ ተዛሪበን፣ ንሕናስ ከምዚ ክንሰምዕ ኣብ ዘለኣለምና ትጽቢት እውን ጌርና ኣይንፈልጥን። ከም መናእሰይ እኳስ ግደፎ እሞ ኣዴና ትብልኦ ዘለኽን ንስኽን ካብ ልምድኽን ዝረኣኽንኦ ብዙሕ ነገር ዘሕለፍክን፣ ንሕና እውን ንባዕሉ ከም መናእሰይ ከምዚ ንሰምዕ ኢና ኢልና ርኢና ኣይንፈልጥን ኔርና። ኔቨር። ስሩ ኣይጸንሐናን። ዘይጸንሐና ነገር ተቐቢልና ክነሳሲ ክነተኣናግድ ድማ ኣይንኽእልን። በቃ ውዱቕ ዝኾነ ሓሳብ እዩ። ትግራይ ከም ዘላታ ሓንቲ ዓዲ እያ። ሓደ ኢና ንሕና ኩላህና ማለት እዩ። ትኽክል ኢኽን። ኣብ መሪሕነት ዘለዉ ሰባት ንስልጣኖም ደኣ እምበር ንረብሓ ህዝቢ ከም ዘይሰርሑ እንዳሓደረ ይወጽእ ኣሎ። እቲ ጉድ ማለት እዩ። ስለዚ ንሕና ድማ ገንዳ ወልኻ ዶ ትጋገ እዩ፣ ገንዳ ወልዳ ኣይንጋገን ኢና፣ ኣጆኽን። ብጣዕሚ ብርቱዕ ዝኾነ ሓሳብ ኣመሓላሊፈን ዘን ወላዲት። እስኪ ንስምዓዮ እዚ መንእሰይ እዚ ኸ። ናይ ሰላም ሓይሊ ኢና። ንሕና ናይ ልምዓትን ናይ ምርግጋዕን ሓይሊ ኢና። ንሕና ናይ ፍትሕን ርትዕን ተቓለስቲ ኢና። ስለ ዝኾነ ህዝቢ ዞባ ደቡብ ትግራይ ራያ ራዩማ ምስኡ ሓቢሮም ዝሰርሑ ናይ ቀጻሊ ናይ ለውጢ ሓይልታት መንእሰይ ተጋሩን ኣብ ውሽጢ ይኹን ኣብ ደገ ዝርከቡ ናይ ለውጢ ሓይልታት ዝኾኑ ተጋሩ ብሓደ ተሓጋጊዝና ንቕጽል ኣለና። ከባብያዊ ምምሕዳርና ተጠናኺሩ ናይ ዞባ ደቡብ በብብርኩ ዝርከብ መሪሕነት ኣቦኡ ጎይታኡ ህዝቢ ዞባ ደቡብን ስርዓትን ሕግን እምበር ካብዚ ወፃኢ ብልኾነ ዓንዳሪ ሓይሊ ዘይንብርከኽ ምዃኑ ግልፂ ንምግባር እዩ። ብተመሳሳሊ ግዝያዊ ምምሕዳር ትግራይ ኣብ ቀፃሊ ተልእኾኡ ንምፍፃም ኣብ ዝገብሮም ኣብ ለውፆም መደባት እውን ከም ቀደምና ሓደ ኮይና ኣብ ጎኒ ኮይንና ከም እንሰርሕ፣ እዚ ግዝያዊ ምምሕዳር እዚ ሓቋፍን ናይ ኩሎም ተጋሩ መተኣኻኸቢ መማእኸሊ ክኾን ከም እንቃለስ እውን ንምግላፅ ኢና ተሰሊፍና ዘለና ኣብዚ። ጽቡቕ ዘረባ እዩ። ሓቢርና ክንሰርሕ ኢና። እንድሕር ደኣ ሓቋፊ ኮይኑ ክንሓቕፎ ኢና። ዝቕበለና እንተኾይኑ ክንቅበሎ ኢና። ዋላ ሓንቲ ጸገም የብልናን። ሓቢርና ንምስራሕ ድማ ድሉዋት ኢና። ዋላ ሓንቲ ጸገምን ሽግርን የብልናን ኢሎም ዝዛረቡና ዘለዉ ኣሕዋትና ገዲፍና፣ ኖ፣ ሓቢሮም ኣይሰርሑን እዮም። ከምዚ እባ እንተበለ እቲ ህዝቢ፣ እቲ ህዝቢ እንታይ ስለ ዝበለ፣ እንታይ ስለ ዝገበረ? ብስሩ እቲ መግለጺ እውን፣ ኣነ ሕጂ ሓደ ሓደ ግዜ ኣቕጣጭኡ ዝሰሓተ መግለጺ ተዘይተውፅኡ ጽቡቕ እዩ። ተውፂኹም ድማ እንተተሓስብሉ ጽቡቕ እዩ። እዋኑን ግዜኡን ዘይጠልቦ ናይ ቀደም ዓይነት ዘረባ ብመግለጺ መልክዕ እውን ተዘይትህቡ ጽቡቕ እዩ። ህዝቢ ተዘይሉ እውን ኣይበለን። ግርም፣ ጽቡቕ ሓሳብ እዩ። እየተፈጠረ ያለ የኤርትራና የኢትዮጵያ ሁኔታ፣ የፖለቲካ ሁኔታ ሁላችን እንደምንረዳው ሆኖ ሳለ፣ የፋኖ ደጋፊዎች ወይም ደግሞ የአማራ ክልል ተወላጆች ሁላችሁ አብራችሁ ከኛ ጋር እንድትሰሩ፣ አብራችሁ አብረን እንድንሰራ ጥያቄ እያቀረብንላችሁ ነን ማለት ነው። ወንድማችን ነው፣ ሊዮ ምን እያለ ነው? አብረን ብንሰራ፣ አብረን ለሰላም። አሁን አብይ አህመድ እያደረገ ያለ በጣም መጥፎ ነገሮች፣ መጥፎ ንግግሮች እየተናገረ ህዝብ ላይ፣ ትግራይ ክልል የተፈጸመው ይህን ሁሉ ግፍ አሁንም በአማራ ክልል እየተደገመ ነው። እና እኛ እንደ ኤርትራውያን ደግሞ የፖለቲካ ጥቅማችን አውቀን ከትግራይ ህዝብ ጎን ነን ብለን አሁን ከትግራይ ህዝብ ልንሰራ ሁሉ ነገር አዘጋጅተን ከኤርትራ መንግስት ውስጥ፣ ከመንግስት፣ ኤርትራ መንግስት ከሀገር ውስጥ የመጣ መልእክት እያስተናገድን ነው፣ እዚህ መንግስት የሚያውቀው ማለት ነው። ስለዚህ የፋኖ ደጋፊዎች፣ የአማራ ክልል ተወላጆች ሁላችሁ አብሯችሁ ከኛ ጋር አብረን እንድንሰራ፣ አሁን አብይ አህመድ እያደረገ ያለ ነገር መቃወም አለብን። ሰሚዕና ያለና ግን ብጣዕሚ ንጹር ዘይኮነ ነገር፣ ብምንታይ ኢኺ ትመጽእ ኣለኺ? ብኸመይ ኢና ሓቢርና ክንሰርሕ ትደሊ? ሓቢርና ምስ ሰራሕና ኸ ዝመጽእ ለውጢ እንታይ እንታይ እዩ ዝብል ቅድመ ግምት ኣንብሩሉ ኢኺ፣ ሓሳብኪ ሰሚዕና ኣለና ማለት እዩ። ኣብኡ ኮይነ ክቃለስ ከለኹ፣ ኣብኡ ኮይነ ንስብሓት ነጋ ብኤርትራ፣ ብትግራይ ቃልሲ፣ ብኢትዮጵያ ቃልሲ ህዝቢ ኤርትራ ኣይዕወትን እዩ። ምኽንያቱ ትብል ዘለኻ ስኻ ኢሳያስ እንታይ ገይሩና ከነውድቆ ኢሉና፣ ከምዚኣ ኢሉ ስብሓት ነጋ ኣብ ኣኼባ፣ እንታይ ገይሩና ከነውድቆ? ነዚ ትምክሕተኛ ህዝቢ ኤርትራ ባዕሉ የጥፍኣልና ኣሎ። ሰተት ኢልና ክንኣትዋ እንዲና ኤርትራ ኢልና። ድሕሪኡ ምስ ህወሓት ተባቲኽና። ድሕሪኣ እዚኣ ሕቶ ተሓቲቱ። እንታይ እዩ ዓንቂፉና ዘሎ? ነዚ ስርዓት ንምውዳቕ ዓቕሚ ዘይብሉ፣ ዝተዳኸመ ህዝቢ ዝጸየኖ ስርዓት እዩ ምስ ተባህለ፣ እምቧ፣ ንሕና ንኢሳያስ ኣይንዋግኦ፣ ኣይነውድቆ። እንታይ ገይሩና ኢሳያስ? እንታይ ገይሩና? እንታይ በዲሉና? ንዓና ዝበደለና እቲ ትምክሕተኛ ህዝቢ ኤርትራ እዩ፣ ትዕቢተኛ። ከም ኩሉ ምብራቕ ኣፍሪቃ ምዃኑ ክፍለጥ ክደሃኽ ኣለዎ። ኢሳያስ ከኣ እዚኣ ስርሓልና ኣሎ እዩ። እንታይ ኢልና ነውድቆ ኢሉ። ሓራይ፣ ብዝኾነ እታ ትሪእዋ ዘለኹም ማለት እዩ፣ ኣዲስ ኣድማስ ዜና ዝበሃል እዩ። ኣብዚ ትማሊ ሕብረት ኣፍሪቃ ንጸጥታ ምኽሪ ቤት ማለት እዩ፣ ህጹጽ ዝኾነ ኣኼባ እዩ ጸዊዑ። እቲ ጻውዒት ድማ ማእኸላይ መንግስቲ ንህወሓት ካብ ምርጫ ቦርድ ምስ ተሰረዘ እዩ ማለት እዩ። ስለዚ እቲ ጉዳይ እዚ ነቲ ውዕሊ ፕሪቶርያ ናብ ሓደጋ ዘእቱን ካሊእ ድማ ዘይተኣደነ ባእስን ጎነጽን ክፈጥር ዝኽእል ስለ ዝኾነ ብቕልጡፍ መፍትሒ ክእለሾ ከም ዘለዎ እዩ ማለት እዩ። ናይቲ ኮሚሽን፣ ናይቲ ሕብረት ማለት እዩ፣ ኮሚሽን ዝኾኑ ከዓ ኣካቢ ኣለዉ። ናይቲ ኮሚሽን ባዕሉ ኣካቢ ዝኾኑ መሓሙድ ዓሊ ዮሱፍ ነቲ ምኽሪ ቤት ደብዳቤ ጽሒፎም ዘለዉ እዮም። እቲ ሕጂ ዝግበር ዘሎ ውሳነ ከዓ ነቲ ኣብ ኢትዮጵያ ዝግበር ዝነበረ ዘላቒ ዝኾነ ሰላም፣ ሰላም ከይቕጽል ዝገብር ወይ ከዓ ዘተዓናቕፍ ጉዳይ ክኸውን ከም ዝኽእል እዮም ኣብቲ ኣኼብኦም ገሊጾም ማለት እዩ። ከምዚ ትሪእዎ ዘለኹም እዩ እቲ ደብዳበ ዝመስል ነይሩ። ስለዚ ኣሎ እዩ ማለት እዩ እቲ መንገዲ። ቅድሚ ሕጂ እውን ኣብ ፓርላማ ከምዚ ኢሎም ተዛሪቦም ነይሮም። መንግስት ሊሆን አይችልም። ምን ማለት ነው? ተመልሰን ደግሞ ጦርነት እንገባለን ማለት ነው። ተመልሰን ጦርነት ከምንገባ፣ ተመልሰን ጭቅጭቅ ውስጥ ከምንገባ ቀላል ነው። ዋና ዋናው አልቋል። ህግ ተበጅቷል፣ ተስማምተናል። የቀረች ጉዳይ አሟልቶ በህጋዊ መንገድ ጉባኤ አካሂዶ ፓርቲውን መልሶ ወደ ፖለቲካ ስርዓት መመለስ ከሁሉ በላይ ቲፒኤልኤፍን፣ ከቲፒኤልኤፍ ቀጥሎ የትግራይ ህዝብን፣ ከዚያ ቀጥሎ ሁላችን ይጠቅመናል። የመጀመሪያ ተጠቃሚ ግን ቲፒኤልኤፍ ነው። እና አውዱ ተመችቶ ሳለ፣ ህግ ተመልሶ እያለ፣ በሰላም መፍታት የሚያስችል ነገር እያለ ያን ወደ ጎን ትቶ መሄድ ጥሩ አይደለም። ሕጂ እንታይ እዮም ዝብሉ ዘለዉ ማለት እዩ፣ እንድሕር ናይ መረፃ ቦርድ ዝበሃል ኣሎ፣ እንድሕር ደኣ ተዘይፈቒዱ ንሕና ምንም ኣብ ማእኸል ኣቲና ንገብሮ ነገር የለን። ግን ቅድም ቀዳድም ክሓስብሉ ኣለዎም፣ ምስኡ ክላዘቡ ኣለዎም። እንድሕር ደኣ ተቐቢልዎም ተዓሪቕና ኢና፣ ዝተወሰነ ነገር እዩ ተሪፉና፣ ንሳቶም ኣመሓይሽና ክንምለስ ንኽእል ኢና። እዚ ድማ ብቐዳምነት ንባዕሉ ንቲፒኤልኤፍ ይጠቕሞ፣ ቀፂሉ ንህዝቢ ትግራይ፣ ቀፂሉ ድማ ንኩላህና እዩ ዝረብሕ። ተዘይኮይኑ ግን ሽግር እዩ እዩ ዝብል ዘሎ ማለት እዩ። ሕጂ ኣነ ኣብዚ ዘለኒ ነገር እንታይ እዩ ዕንቅፋት ኮይኑ፣ መረፃ ቦርድ ሲ ዕንቅፋት ኮይኑ ሒዝዎ ዘሎ ኣየብራህርሁን ማለት እዩ። መን እዩ ዘዕንቅፎ ዘሎ ንቲፒኤልኤፍ ከይምዝገብ ወይ ከዓ ተመሊሱ ከይቕፅል ዝገብር ዘሎ ኩነታት እንታይ እዩ ዝብል ሓደ ንሱ ከም ዘለዎ እዩ ኣብ ሕቶ ዘእቱ እዩ ማለት እዩ። እቲ ካልኣይ ከዓ እቲ ሕጂ ብፍላይ ብውዕሊ ፕሪቶርያ ምስኡ ተተሓሒዙ ስለ ዝተፈረመ ምስ ውድብ ህወሓት እውን ምትሓዝ ስለ ዘለዎ፣ ምትእስሳር ስለ ዘለዎ፣ ካብ ፈራሚ ኣካል ሓደ እንድሕር ደኣ ኮይኑ፣ ነቲ ሰላም እውን ተመሊሱ ናብ ካሊእ ዘይነበረ ነገር ሒዙ ዝመርሕ እንድሕር ደኣ ኮይኑ፣ እዚ ኮነ ኢልካ ግጭት ዶ ኣይኮነን? ማለት እንዳተፈለጠ እንዳሃለወ ሲ፣ እቲ ውዕል ሲ ንምንታይ እዩ ብከምዚ ዓይነት መንገዲ? እቲ መረፃ ቦርድ ኸ ደስ ትብሎ ተሎ ድዩ ዝምዝግብ? ደስ ተዘይልዎ ይገድፍ? ከምኡ ድዩ ሕጋዊ ኣሰራርሓ የብሉን ድዩ ዝብል ሕቶ ኣለኒ ማለት እዩ። እቲ ሕቶ እዚ ናይ ኩሉ ሰብ ሕቶ እዩ። እቲ መረፃ ቦርድ እኳ ከምዚ ትፈልጥዎ ኣብ ኢትዮጵያ ዘሎ ማለት እዩ ብጣዕሚ ኣዝዩ ዝደኸመ እዩ። ርግፀኛ እየ ዓርሱ ክኢሉ እውን ቆይሙ መቐነቱ ወይ ከዓ ስሪኡ ተዓጢቑ ኖ ክብል ዝኽእል ዓይነት ኣይኮነን። ተተዋሂብዎ የመዝግብ፣ ተዘይተዋሂብዎ ከዓ ፈቲሐ ይብል ገለ ዝዓይኑ ስለ ዝኾነ፣ እዚ ድማ ብጠቕላልኡ ንዓና እውን ናብ ሓደጋ ዝድርቢ፣ ነቲ ዝነበረ ንእሽለይ ናይ ሰላም ኣንፈት እውን ወይ ከዓ ትእማመ ውዕሊ ፕሪቶርያ ዝበሃል እውን ዘማህምን እዩ። እዚ ተዘይኸውን ከዓ ሕብረት ኣፍሪቃ ከምዚ ዓይነት ምሽብሻብ ኣይምገበረን ነይሩ። ኤኒወይስ ውፅኢቱ ድሕሪ ኣኼባታቶም ክግለፅ እዩ ማለት እዩ። እቲ ህፁፅ ኣኼባ ከም ዘለዎ እዩ። ድሕሪኡ ከዓ እቲ ውፅኢት ክንገረና እዩ ወይ ከዓ ሽዑ ክንሰምዕ ኢና ማለት እዩ። ቀፀልና ዳይ። ትግራይ ብቻ ሳይሆን አጠቃላይ ጥፋት ስለሚያመጣ አይ ሆፕ ቆም ብለው አይተው ወደ ሰላማዊ መንገድ ይሄዳሉ ብዬ ተስፋ አደርጋለሁ። ቲፒኤልኤፍ የሚወድቀው 100 ቢሊዮን፣ 100 ትሪሊዮን ዝም ብለህ ትሪሊየኖቹን ብትመድብ አይሆንም። እሱ አይደለም፣ በትሪሊየን በቢሊየን የማይገመት መስዋዕትነት የተከፈለበት ፓርቲ ስለሆነ እኔ ለጌታቸው ልንገረው እንዴ? እሱ እኮ ነው አባል የነበረው። እኔ እኮ ህይወት የለኝም እኮ፣ አስረግጬ የምነግረው እሱ የሚያውቀው እኮ ነው። እኔ የለሁበትም፣ እሱ ነው የሚያውቀው። የመስዋዕትነት ድርጅት፣ መስዋዕትነት የተከፈለበት ፓርቲ፣ ሺዎች፣ መቶ ሺዎች አካላቸው የሰጡበት ፓርቲ ስለሆነ ነው። 100 ቢሊዮን ዶላርን ብትመድበት መፍረስ ያልቻለው፣ በድሮን በምናምን አሰማርተን ብታጠፋ ያልቻለው በዚህ ምክንያት ነው። እኔ የለሁበትም። ወንድሞቼን ግን ያሰዋሁበት ፓርቲ ነው። ሁለት ወንድሞቼን ያሰዋሁበት ፓርቲ ነው። ቋቅ እስኪል ድረስ ልትታመም ትችላለህ እንደዚህ ብዬ ስናገረው። እኔ እንኳን አልታመምኩም፣ እንኳን አንተ ልትታመም። እኔ እንኳን አልታመምኩም። ወንድሞቼን ያጣሁበት ፓርቲ እንኳን አልታመምኩም። እኔ እንኳን ይህን ስሰማ ቋቅ የሚል ካለ አፈር ትጠጣለህ እንጂ ምንም ዋጋ የለውም። ራይ፣ ስለዚ ኣብዚ ጉዳይ እዚ ከዓ ስታሊን ብጣዕሚ እዩ ተናዲዱ ማለት እዩ። ኣነ ክልተ ኣሕዋተይ ዘሰዋዕኩሉ እዩ። ብዙሓት ቅርሽታት ፈሰስ ክግበር ይኽእል እዩ፣ ግን ብመስዋእቲ ህዝቢ ዝመፀ ስለ ዝኾነ ክፈርስ ኣይክእልን ዝብል ሓሳብ እዩ ገሊፁ ዘሎ ማለት እዩ። ኣነ እውን ኣብ ሓደ ሓደ ግዜ እንታይ ዝበሃል ኣሎ መሲልኩም? ከምዚ ክፈርስ ኣሎ፣ ክፈርስ ኣሎ፣ ክንደቕ ኣሎ፣ ክንደቕ ኣሎ ኣብ ዝብል ኣይኮንኩን ዝሰማማዕ ኣነ። ክፈርስ ተሎ ባዕሉ ብግዜ ከይዲ ባዕለይ ኣነ ወዲኤ ኣሰራርሓ ኢሉ ክፈርስ ይኽእል እዩ። ንሕና ምስ እንታይ ዘቃልስ ኣለና ማለት እዩ። ኣንጻር ቃልስና ኣይንኸድን መቸስ፣ ኣንጻር ቃልሲ ወለድና እውን ኣይንኸድን። ክፈርስ እየ ተኢሉ ግን ንሕና ከዓ ንዕኡ ዝዕቅብ ዝተፈለየ ተኣምራታዊ ሓይሊ እንተዘየምፂእና ዘይቕፅል እንድሕር ኮይኑ ክቕፅል ስለ ዘይክእል ስቕ ኢልካ ምጥማት እዩ ኣብቲ ግዜ እዚ። ምኽንያቱ ለውጢ ከየምፅእ ኣየምፅአን። ከይግምገም፣ ዓርሰ ነቐፌታ ከይገብር ምስ ህዝቢ ዓርሱ ኣፀጊዑ ስለ ዝኾነ ነቲ ውዳበ ምግምጋም ንህዝቢ ምግምጋም እዩ። ስለዚ ከምዚ እንዳበለ ምሁር እንዳፈርሐ ንዘለኣለም ክነብር ማለት እዩ። መንእሰይ እውን ለውጢ እንተሓቲቱ ኖ ቃልሲ ወለድኻ ኢኻ፣ ዝባን ስውኣት፣ ግደፍ ነውሪ እንዳተባሃለ ከምዚ ዓይነት ሽግራት ክመፁ። ስለዚ እዚ ኣብ ህዝቢ ተፃዒኑ ሽግር ክፈጥር ድልየት ዘለዎ ውዳበ እንድዩ። እቶም ሽግራቱ ቀኒሱ ሽግራቶም መዓራርዩ እንተቐፂሉ ንባዕሉ እዩ ዝጠቕሞ፣ ከምዚ ዝተባሃለ ክጠቕሞ እዩ ንባዕሉ። ኣይጥቀምን እየ እንተኢሉ ግን ንሕና እንታይ ኢና ክንገብሮ? ክነድሕኖ ነዚ? ከድሕነና ኣለዎ ያ፣ ክነድሕኖ እንተኮይንና እንታይ ክገብረልና ኢና ክነድሕኖ? እቲ ዝመፅእ ዘሎ ሓደጋታቱን ሳዕቤናቱን ግን መብዛሕትኡ ዳርጋ ንሱ እውን ኢንቮልቭ ዝገበረሎም እዮም። ናቱ ውድቀታት ከዓ ንዓና ይልክሙና ኣለዉ። ሶ ምንም ኣብዚ ንፀባበየሉ ግዜ ክህሉ የብሉን። እንታይ ክሳብ ዝገብር ኢና ክንፅበዮ? ክቕፅል እየ ተኢሉ ምእንተ ባዕሉ ይቐፅል እምበር ንዓና እንታይ ግበሩ እዩ ዝብለና ዘሎ ብሓይሊ ሕጂ ማለት እዩ። ከፍርስን ክጨውን ዝገበሮ ምንቅስቃስ እዩ። ህወሓት ሙሉእ ብሙሉእ ከፍርስ ክጨዊ፣ መጨረሽኡ ግን ኣብቲ ናይ 41 መዓልቲ ናይ ገሊኦም ዓቕምታት ተጠቒሙ ህወሓት ምፍራስ መጨረሻ ክገብራ ሓሲቡ ብስፍሓት ተንቀሳቒሱ። እታ ናይ 41 መዓልቲ ኣብአን ብደንቢ ፕላን ገይሩ መጀመርያ ናይ ኣቦ ወንበር ናይ ምክትል ኣቦ ወንበር ቦታ ክፈርስ፣ ኣብኡ ዘሎ ሰባት ክወቅዕ፣ ድሕሪኡ ንዕኡ ዝትክኡ ሰባት ኣዳልዩ ካብቲ ጉጅሉ ስራሕ ፈፃሚ እቲ ዝርካቡ ንጌታቸው ረዳ ኣውፂኻ እቲ ዝተረፈ ክውቃዕ መደብ ኣውፂኦም ካብቲ ጉጅለ ብመነመን ከም ዝትካእ ኣቐሚጦም። እቲ ገሊኡ ሰብ ድማ ደሓን ንስኻ ምእንቲ ንድሕነት ፅናሕ፣ ስራሕ ፈፃሚ ተነርካ እውን ናብ ማእኸላይ ኮሚቴ፣ ምክትል ተነርካ እውን ናብ ስራሕ ፈፃሚ ፅናሕ ተባሂሉ ድማ ሕራይ ብቻ ውድብና ነድሕን እምበር ሕራይ ኢሉ እኮ እዩ ወፂኡ። ምንም ካሊእ እኮ ኣይገበረን። ሕራይ እቲ ገሊኡ ናይቲ ጉጅለ ሓይሊ ግን የለን፣ ደንበኛ ስልጣን ቦታ ተዘይሓዝኩ ሕዚ ኣይኸውንን፣ ስለዚ ብሽምግልና እውን ቦታ ይወሃበኒ ኢሉ እዩ። ሓራይ፣ ስለዚ ኣብኡ ንስኻትኩም ናይ ስልጣንኩም እዩ። ፍሉጥ እዩ እቲ ዘረባ፣ ካብቲ ዘረባ ንዕኡ ከየፍርሶ ኢሉ ንሕና ኣይተፍርሶን ኢኻ ኢልና። ስልጣን ክሕዝ እየ ብደንበኛ ኢሉ ገለገሊኡ ኸዓ ዝትካእ ሓይሊ ወፂኡ ገለገሊኣ ትብል እምበር ኣብዚ ጉዳይ እዚ ጥቕሚ ህዝቢ ትግራይን ረብሓ ህዝቢ ትግራይን ትውጋዕ ኣይተራእየን ማለት እዩ። ተሃቡኒ ዝብል ዘሎ ከይትህቡኒ ዝብል ዘሎ ኩልኹም ሓደ ኢኹም ነይርኩም። ብጣዕሚ ዘሕዝነና ዘሎ ንሕና እውን ንዓኻትኩም ክንሰምዕ ከለና ብጣዕሚ ብጣዕሚ እዩ። እንታይ እየን ዝበላ ዘን ኣዴና ዓንተወሲ? ብጣዕሚ ኢና ንሓዝን ኢለን። ብጣዕሚ ኢና ንሓዝን፣ ብጣዕሚ ኢና ንሓዝን ማለት ዝሓለፈ ሽግር፣ እቲ ዝሓለፈ ዝነበረ ፀበባን መከራን እቲ ቆሎ በሊዑ ናብዚ ዘብፅሓኩም ህዝቢ መወዳእትኡ ንስኻትኩም ንስልጣን ክትማቐሉ ክትብሉ ረሲዕኹሞ ምንባርኩም ብጣዕሚ እዩ ዝሕዝን። እወ ማእኸላይ ንፀንሕ፣ ኣብ ላዕለዋይ ንፀንሕ፣ ኣብ ቋሚ ኮሚቴ ዶ ኣብ ገለ እንዳበልካ ሸተኽ መተኽ 41 መዓልቲ፣ 60 መዓልቲ፣ 2 ወርሒ፣ 3 ወርሒ እንኳዕ ተኣኻኸብኩምሉ ማለት ለውጢ ዋላ የምፃእ እንኳዕ ተኣከብኩም፣ ግን ምእካብኩም ሓደ ነገር ፈጢሩ ማለት እዩ። እንታይ እዩ ፈጢሩ? ንሱ እውን ለውጢ ከም ዘይተምፁስ ንህዝቢ ትግራይ ምዝራብ ጀሚሩ ባዕሉ እቲ ግዜ ማለት እዩ። እቲ ግዜ እዩ እኮ ባዕሉ ዝዛረብ ዘሎ እቲ ንውሓት። ሶ እቲ ሽግር ካብኡ እዩ ተፈጢሩ እየ ዝብል ኣነ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ሃናፂ ዘበለ ርእይቶ እንተለኩም ርእይቶታትኩም እንዳፀሓፍኩም ኪዱ፣ ሓሳባትኩም ግለፁ። ፅቡቕ ፅቡቕ ዝኾነ ርእይቶ ከዓ ክቕበል እየ ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ፣ ፀፅቡቕ የስምዐና። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።